ዕዙዝ ሰላምታና ይብጻሕኩም። ፎኖ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ረቡዕ 5 ግንቦት 2021 ሰዓት 9 ምሸት ዝተዳለወ ዜናዊ መሰናዶና ንፍልም ኣሎና። ንምክትታልኩም ብኽብሪ ዝዕድምን ምሳኹም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ፕሬዚደንት ኢሳያስ ኣፈወርቂ ምስ ሚኒስተር ጉዳያት ወጻኢ ሱዳን ዘትዩ። ኣብ መወሸቢ ማእከላት ብዝተገብረ ናይ ላቦራቶሪ መርመራታት 26 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣብ ንኡስ ዞባ ሰንዓፈ ደቂ ኣንስትዮ ብሞያ ማእለማ ሰልጢነን። ኣብ ዜናታት ወጻኢ፣ መንግስቲ ህንዲ ሓድሽ ማዕበል ለበዳ ኮቪድ-19 ንምቁጽጻር ናይ 6.7 ቢልዮን ዶላር ፋይናንሳዊ ደገፍ ከም ዝገብር ተመባጺዑ። ኣብ ቡርኪና ፋሶ ዕጡቓት ጉጅለታት ዘካየድዎ መጥቃዕቲ ብውሕዱ 30 ሰባት ተቐቲሎም። ሜክሲኮን ጓቲማላን ዋሕዚ ስደተኛታት ናብ ኣሜሪካ ንምቁጽጻር ዘኽእል ተበግሶታት ክውሰድ ተሰማሚዐን። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ሎሚ ምስ ሚኒስተር ጉዳያት ወጻኢ ሱዳን ዶክተር መርየም ኣሳድቕ ኣልማህዲ ተራኺቡ ዘትዩ። እቲ ርክብ ኣብ ምውሃድ ዲፕሎማስያዊ መዳያትን ንጥፈታትን ኤርትራን ሱዳንን ዘተኮረ እዩ ነይሩ። ብዘይካዚ ፕሬዚደንት ኢሳያስ ዶክተር መርየምን ብዛዕባ ኣገደስቲ ጉዳያት ዞባ ቀርኒ ኣፍሪቃ እውን ዘትዮም እዮም። ፕሬዚደንት ኢሳያስ ትማሊ እውን ምስ ኣቦ ወንበር ልዑላዊ ባይቶ ሱዳን ጀነራል ዓብዱልፋታሕ ኣልቡርሃንን ቀዳማይ ሚኒስተር ዓብደላ ሓምዶክን ኣብ ምድልዳል ክልተኣዊ ዝምድናታት ኤርትራን ሱዳንን ሓበራዊ ኣገዳስነት ዘለዎም ዞባዊ ጉዳያትን ምዕባለታትን ከም ተዘራረቡ ዝዝከር እዩ። ፕሬዚደንት ኢሳያስ ኣፈወርቂ ብዕድመ ጀነራል ዓብዱልፋታሕ ኣልቡርሃን ካብ ትማሊ ሰሉስ 4 ግንቦት ኣብ ሱዳን ናይ ክልተ መዓልታት ምብጻሕ ይፍጽም ኣሎ። ናብ ካልእ ዜና ምስ ንሰግር፣ ሓበሬታ ካብ ሚኒስትሪ ጥዕና። ሎሚ 5 ግንቦት ኣብ መወሸቢ ማእከላት ዞባታት ጋሽ ባርካ፣ ማእከልን ሰሜናዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 26 ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም ድማ 18 ኣብ ዞባ ጋሽ ባርካ፣ ትሽዓተ ኣብ ዓሊግድር፣ ሸውዓተ ኣብ ኣዲባራ፣ ክልተ ኣብ ግርማይካ፣ ሽዱሽተ ኣብ ዞባ ማእከል ኣስመራ፣ ክልተ ድማ ኣብ ዞባ ሰሜናዊ ቀይሕ ባሕሪ ባጽዕ ኣብ ዝርከብ መወሸቢ ማእከላት ተዓቒቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ 26 ኣብ ዞባ ጋሽ ባርካ፣ ሽዱሽተ ኣብ ዞባ ማእከል፣ ሰለስተ ድማ ኣብ ዞባ ደቡብ፣ ብጠቕላላ 35 ኣብ ሆስፒታል ተዓቒቦም ክንክን ክግበረሎም ዝጸንሑ ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3707 በጺሑ ኣሎ። 3538 ካብዚኦም ሓውዮም ዝተፋነዉ፣ 12 ብሞት ዝተፈለዩ፣ 157 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 5 ግንቦት 2021። ኣብ ንኡስ ዞባ ሰንዓፈ ንሽዱሽተ ኣዋርሕ ብሞያ ማእለማ ክስልጥና ዝጸንሓ 12 ኣለይቲ ስድራ ደቂ ኣንስትዮ ተመሪቐን። እቲ ስልጠና ኣካል ናይቲ ደቂ ኣንስትዮ ሞያ ኣጥርየን ምንጪ እቶት ስድራ ቤተን ክኸውን ዝካየድ ዘሎ ጻዕሪ እዩ። ሓላፊት ሃማደ ዞባ ደቡብ ወይዘሮ ሰናይት ኣፈወርቅን ሓላፊት ሃማደ ንኡስ ዞባ ሰንዓፈ ወይዘሮ ኣፍራህ ዓለን ኣብ ዝሃብኦ ሓበሬታ፣ ሃገራዊ ማሕበር ደቂ ኣንስትዮ ኤርትራ፣ ደቂ ኣንስትዮ ብቁጠባ ሓይለን መነባብሮን ዘመሓይሻሉን ነብሰን ክኢለን ዘመሓድራሉን ባይታ ንምጥጣሕ ይስራሕ ከም ዘሎ ጠቒሰን። እቲ ብግብርን ክልሰ ሓሳብን ዝተዋሃበ ስልጠና፣ ሞያዊ ክእለት ደቂ ኣንስትዮ ንምኹስኳስ ካብ ዝሰላሰሉ ዘለዉ መደባት ሓደ ምዃኑ ብምብራህ፣ ሰልጠንቲ ዝቐሰሞ ሞያ ኣብ ተጨባጢ ሓይሊ ብምልዋጥ ህይወተን ክመርሓ ተላብያ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ዓሊ ሸከር ብወገኑ፣ ሃገራዊ ማሕበር ደቂ ኣንስትዮ ኤርትራ ነተን ሞያን ክእለትን ዘይነበረን ጽጉማት ደቂ ኣንስትዮ ኣለልዩ ክእለትን ሞያን ክውንና ንዝገብሮ ዘሎ ጻዕሪ ብምንኣድ፣ ሰልጠንቲ ቀሲመንኦ ዘለዋ ሞያ መበገሲ እምበር ናይ መወዳእታ ከም ዘይኮነ ተገንዚበን ፍልጠተን ከዕብያ ኣዘኻኺሩ። ወኪል ተመረቕቲ ብግዲኣ ቀሲመንኦ ዘለዋ ሞያ ኣብ ዕለታዊ ህይወተን ዓቢ ሓገዝ ስለ ዝኾነ ብስራሕ ከማዕብልኦ ቅሩብነተን ብምርግጋጽ፣ ምምሕዳር ንኡስ ዞባ ሰንዓፈ ናይ ስራሕ ባይታ ክፈጥረለን ተማሕጺነን። ከም ኣካል ናይቲ ብምኽንያት 1 ግንቦት መዓልቲ ሰራሕተኛታት ክካየድ ዝጸንሐ ማእቶታዊ ንጥፈታት፣ ሰራሕተኛታት ዝተፈላለያ ትካላት ከተማታት ጊንዳዕን ባረንቱን ማይን ሓመድን ናይ ምዕቃብን ከባብያዊ ጽሬት ኣድማዒ ማእቶታዊ ንጥፈታት ኣሰላሲሎም። ኣብቲ ኣብ ከተማ ጊንዳዕ ኣብ መቓብር ሓርበኛታት ዝተሰላሰለ ንጥፈታት፣ ልዕሊ 150 ሰራሕተኛታት ኩባንያ ህንጻ ሰገን፣ ጽርበት ዕንጸይቲ ደንጎሎ፣ ፋብሪካ እምነበረድ ዓረን ፋብሪካ ሕጡብን ማቶኔላን፣ ከምኡ እውን ኣባላት ሕግን ስርዓትን ልምዓት ማይ ከተማ ጊንዳዕን ተሳቲፎም። ኣብ ከተማ ባረንቱ ድማ ልዕሊ 350 ኣባላት ምምሕዳር፣ ኤሪተል፣ ኩባንያ ህንጻ ሰገን፣ ዕዮን ማሕበራዊ ድሕነትን ኣብ መቓብር ሓርበኛታት ባረንቱ ወፈራ ጽሬት ኣካይዶም። ኣብቲ ኣጋጣሚ ሓለፍቲ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ ዞባ ሰሜናዊ ቀይሕ ባሕሪ ኣቶ ሃብተማርያም ተስፋሚካኤልን ኣብ ዞባ ጋሽ ባርካ ኣቶ ዓብዱ ሳልሕን ኣብ ዝሃቦ ርእይቶ፣ ገረብ ምትካል፣ ፍግረ መሬት ምክልኻልን ጽሬት ኣከባቢ ምውሓስን ዝግበር ንጥፈታት ከም መደብ ተታሒዙ ክስርሓሉ ኣገዳሲ ብምዃኑ ነቲ ዕማም ከም ዘካየድዎ ጠቒሶም፣ ኣብቲ ዝተወጠነ መደብ ዕዉት ንጥፈታት ከም ዝተሰላሰለ ሓቢሮም። ተሳተፍቲ ብግዲኦም፣ እቲ ብሃገራዊ ኮንፈደሬሽን ሰራሕተኛታት ኤርትራ ዝተወደበ ማእቶታዊ ንጥፈታት ዘኾርዕን ዘሕብንን ምዃኑ ብምሕባር፣ ቀጻልነቱ ንምርግጋጽ ኩለን ኣካላት መንግስትን ምምሕዳራትን ዕቱብ ምክትታል ክገብራሉ ተማሕጺኖም። ክቡራት ተዓዘብቲ፣ ድሕሪ ዝሓጸረ መሰጋገሪ ናግራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ ኢኹም ትከታተሉ ዘለኹም ክቡራት ተዓዘብቲ፣ ስለ ምክትታልኩም ኣዚና ኢና ነመስግን። ዜና ወጻኢ። መንግስቲ ህንዲ ተኸሲቱ ዘሎ ሓድሽ ማዕበል ለበዳ ኮቪድ-19 ዘውርዶ ዘሎ ሰብኣዊ ክሳራታት ብዓናዊ ተባሂሉ ዝተገልጸ መጠን ዛይዱ ከም ዘሎ ኣብ ዝግለጸሉ ዘሎ፣ መንግስቲ ህንዲ ነቲ ለበዳ ንምቁጽጻር 6.7 ቢልዮን ዶላር ፋይናንሳዊ ደገፍ ከም ዝገብር ኣፍሊጡ። እቲ ፋይናንሳዊ ምወላ ጸረ ኮቪድ-19 ክታበት ንዘፍርያ ኩባንያታት መድሃኒት፣ ሆስፒታላትን ካልእ መዋቕር ጽላት ጥዕናን ከም ዝግበር መንግስቲ ህንዲ ሎሚ 5 ግንቦት ኣብ ዘውጽኦ መግለጺ ሓቢሩ። ኣብ ህንዲ ኣብ ዝሓለፈ 24 ሰዓታት ጥራይ ልዕሊ 3800 ሰባት ምስቲ ለበዳ ብዝተሓሓዝ ከም ዝሞቱ ዝሕብሩ ጸብጻባት፣ እዚ መጠን ለበዳ ኮቪድ-19 ኣብታ ሃገር ካብ ዝኽሰት እቲ ዝለዓለ ኣብ ውሽጢ 24 ሰዓታት ዝተመዝገበ ምዃኑ ይሕብሩ። ኣብ ህንዲ ምስ ኣብ ዝሓለፈ 24 ሰዓታት ዝተመዝገበ ልዕሊ 380 ሽሕ ሓድሽ መልከፍቲ ተደሚሩ፣ ጠቕላላ ቁጽሪ ኮቪድ-19 ዝተለኽፉ ዝተረጋገጹ ልዕሊ 20.7 ሚልዮን ከም ዝበጽሐ፣ ልዕሊ 226 ሽሕ ድማ ሞይቶም ከም ዘለዉ ተፈሊጡ። እዚ ከምዚ ኢሉ እንከሎ፣ መንግስቲ ኣሜሪካ ክሳብ ዝመጽእ ሓምለ ልዕሊ 70 ሚእታዊት ካብ ጠቕላላ መንእሰያት እታ ሃገር እንተወሓደ ቀዳማይ እብረ ክታበት ጸረ ኮቪድ-19 ክኽተቡ ዝብል ውጥን ኣውጺኡ ይነጥፍ ከም ዘሎ ኣብ ዝግለጸሉ ዘሎ፣ ጠቕላላ ቁጽሪ ብኮቪድ-19 ከም ዝተለኽፉ ዝተረጋገጹ ልዕሊ 32.5 ሚልዮን፣ ናይ ዝሞቱ ድማ ናብ ልዕሊ 578 ሽሕ ከም ዝዓረገ ተገሊጹ። እታ ሃገር ልዕሊ 60 ሚልዮን ብልቃጥ ጸረ ኮቪድ-19 ክታበት ብሕቡእ ከዚና ብምጽንሓ፣ ኣደዳ ኣህጉራዊ ነቐፌታ ኮይና ትርከብ። ክኢላታት ጥዕና ብቁጠባ ዝበልጸጋ ሃገራት ነቲ ብኩባንያታት መፍረ መድሃኒት ዝፈርየ ጸረ ኮቪድ-19 ክታበት ንምብሓት ዝወስድኦ ዘለዋ ስጉምታት፣ ነቲ ለበዳ ካብ ገጽ ምድሪ ንምጥፋእ ንዝካየድ ዘሎ ጻዕሪ ብልዑል መጠን ዓንቃፊ ኮይኑ ከም ዝርከብ እዮም ክወቕሱ ጸኒሖም። ኤውሮጳዊ ሕብረት ኣብ ኣባል ሃገራት ዝርከባ ኣብ መፍረ ጸረ ኮቪድ-19 ክታበት ዝነጥፋ ኩባንያታት፣ ንኣባል ሃገራት ከየዕገባ ናብ ካልኦት ሃገራት ሰደድ ከየካይዳ ከልኪሉ ምህላዉ እዩ ዝሕበር። ኣብ ምብራቓዊ ሸነኽ ቡርኪና ፋሶ ኣብዚ ሳልስቲ እዚ ዕጡቓት ጉጅለታት ዘካየድዎ መጥቃዕቲ ቆልዑ ዝርከብዎም ብውሕዱ 30 ሰባት ከም ተቐትሉ ማዕከናት ዜና ኣቃሊሐን። በቲ ምስ ኒጀር ኣብ ዘዳውብ ከባቢታት ዝተኻየደ መጥቃዕቲ ብርክት ዝበሉ ኣባይቲ ከም ተቓጸሉ፣ ከም ሳዕቤኑ ድማ ሓያሎ ነበርቲ ንህይወቶም ብምስጋእ ከም ዝሃደሙ ተገሊጹ። ዛጊድ ነቲ መጥቃዕቲ ሓላፍነት ዝወሰደሉ ኣካል እኳ እንተዘየለ፣ ምስ ጉጅለ ዳዕሽ ጥቡቕ ምትእስሳር ብዘለዎም ሽበራውያን ዝተኻየደ ክኸውን ከም ዝኽእል እዮም ሰብ መዚ ጸጥታ ቡርኪና ፋሶ ዝእምቱ። ሽበራውያን ጉጅለታት ኣብ ዞባ ሳሕል ብሓፈሻ፣ ኣብ ቡርኪና ፋሶ፣ ማልን ኒጀርን ድማ ብፍላይ ብዘካየድዎ ተደጋጋሚ መጥቃዕታት ብዝሰዓበ ጸጥታዊ ቅልውላው፣ ልዕሊ 29 ሚልዮን ሰባት ተጸበይቲ ህጹጽ ሰብኣዊ ረድኤት ኮይኖም ከም ዘለዉ ሕቡራት ሃገራት ኣብ ዝሓለፈ ሰሙን ኣብ ዘውጽኦ ጸብጻብ ምሕባሩ ይፍለጥ። ሽበራውያን ንምብዳህ ብዝብል ምኽንያት ኣብቲ ዞባ ተዋፊሩ ዘሎ ግዳማዊ ሓይሊ ዛጊድ ዝጥቀስ ውጽኢት ከምጽእ ከም ዘይከኣለ፣ በንጻሩ ሽበራውያን ዘካየድዎ መጥቃዕታት እናሓየለ ከም ዝመጸ ጸብጻባት ይጠቕሱ። ሜክሲኮን ጓቲማላን ዋሕዚ ስደተኛታት ሃገራት ማእከላይ ኣሜሪካ ናብ ሕቡራት መንግስታት ኣሜሪካ ንምቁጽጻር ዘኽእል ተበግሶታት ክውሰድ ተሰማሚዐን። ብ4ን 5ን ግንቦት ኣብ ሜክሲኮ ወግዓዊ ናይ ስራሕ ምብጻሕ ዝፈጸመ ፕሬዚደንት ጓቲማላ ኣሌሃንድሮ ጃሜቲው ምስ ፕሬዚደንት ሜክሲኮ ኣንድሬስ ማኑኤል ሎፐዝ ኦብራዶር ተራኺቦም ኣብ ዝተዘራረብሉ፣ ማሕበራውን ቁጠባውን ድሕነት ኣብ ምርግጋጽ ኣብ ዘተኮረ ክልተ ስምምዓት ከቲሞም። ካብቲ ስምምዕ ዝተበጽሓሉ ክልተ ተበግሶታት፣ ሓረስቶት ጓቲማላ ኣብ ከባቢኦም ኣብ ዝርከብ ቀላጥ ቦታታት ናይ ፍሩታን ንስርዓት ዕንጸይቲ ዝውዕል ኣግራብ ክተኽሉ፣ ኣማስዩ ድማ ናይ ዝገብርዎ ምግራብ ክፍሊት ክወሃቦም ዝብል ክኸውን እንከሎ፣ ኢንዱስትሪታት ናይዚ ጽላትን ዕድላት ሽቕለትን ኣብ ምፍጣር ደገፍ ከም ዝህልዎም እዮም መራሕቲ ጓቲማላን ሜክሲኮን ገሊጾም። በቲ ተበግሶ ልዕሊ 700,000 ኣግራብ ክትከል ከም ዝኾነ እዮም እቶም መራሕቲ ሓቢሮም። ብኻልእ ወገን፣ ኣብ ክሊ ዕድመ 18 ክሳብ 29 ዝርከቡ ኣብ ኢንዱስትሪታት ሕርሻን ሰንዓን ዕድላት ሽቕለት ክፍጠር ክልቲኦም መራሕቲ ተሰማሚዖም ኣለዉ። እዚ ብመንግስቲ ሜክሲኮ ዝተደገፈ ስጉምታት፣ ሃገራት ማእከላይ ኣሜሪካ ዘለወን ኢንዱስትሪታት ብምንጥጣፍ፣ ሓድሽ ናይ ሽቕለት ዕድል ብምፍጣርን ንዋሕዚ ዓያይ ዓቕሚ ሰበን ናብ ኣሜሪካ መዕገቲ ንምግባር ዝዓለመ ምዃኑ ተሓቢሩ። እስራኤል ትማሊ 4 ግንቦት ኣብ ሰሜናዊ ምዕራብ ሶርያ መጥቃዕቲ ኣየር ከም ዘካየደት ማዕከናት ዜና ሶርያ ሓቢረን። እቲ መጥቃዕታት መብዛሕትኡ ዕላምኡ ከይወቕዐ ከም ዝበርዓነ እዩ ሓይሊ ኣየር ሶርያ ዝገልጽ ዘሎ። ይኹን እምበር፣ እስራኤል ነቲ ፍጻመ ይኹን ንዝወረደ ክሳራታት ዝገልጽ ሓበሬታ ዛጊድ ኣይሃበትን ዘላ። እስራኤል ኣብ ልዕሊ ወተሃደራዊ ዕላማታት መንግስቲ ሶርያ፣ ከምኡ እውን ኣብ ሶርያ ተደኪኑ ንዘሎ ወተሃደራዊ መደበራት ኢራን ተደጋጋሚ መጥቃዕታት ከተካይድ ከም ዝጸንሐት ይዝከር። መንግስቲ እስራኤል ህላወ ኢራን ኣብ ሶርያ ንጸጥታ ሃገሩ ስግኣት ከም ዝኾነ እዩ ክሕብር ጸኒሑ። እስራኤል ኣብ 2020 ኣብ ሶርያ ኣብ ልዕሊ ዝርከብ ወተሃደራዊ ዕላማታት ኢራን ልዕሊ 500 መጥቃዕታት ከም ዘካየደት ጸብጻባት ይጠቕሱ። ይኹን እምበር፣ ቀንዲ ግዳያት ናይቲ ተደጋጋሚ ፍጻመታት ሰላማውያን ሰባት ምዃኖም መንግስቲ ሶርያ ክወቅስ ጸኒሑ ኣሎ። እስራኤልን ሊባኖስን ኣብ መንጎአን ዘሎ ማያዊ ዶባዊ ምስሕሓብ ብሰላም ንምፍታሕ ዳግማይ ዘተ ከም ዝጀመራ ሓቢረን። ብመሰረት እቲ ሓበሬታ፣ ላዕለዎት ሰብ መዚ ክልቲአን ሃገራት ካብ ትማሊ 4 ግንቦት ኣብቲ ንክልቲአን ሃገራት ዘራኽብ ግዝኣት ሊባኖስ ተራኺቦም ይዝትዩ ኣለዉ። እስራኤልን ሊባኖስን ነቲ ንዓመታት ዘከራኽረን ጉዳይ ብዘተ ንምፍታሕ ዝሓለፈ ዓመት ብመጎኘት ኣሜሪካ ክዝትያ ከም ዝጀመራ ጸብጻባት የረድኡ። ይኹን እምበር፣ ክልቲአን ሃገራት ዛጊድ ኣብ ስምምዕ ክበጽሓ ከም ዘይከኣላ እዩ ዝሕበር። እስራኤልን ሊባኖስን ብጉዳይ እቲ ብጸጋታት ባህርያዊ ጋዝ ሃብታም ምዃኑ ዝግለጽ ኣከራኻሪ ዶብ ንሓድሕደን ክወቓቕሳ ምጽንሐን ጸብጻባት ይጠቕሱ። ናይ መወዳእታ ዜና። ሓንቲ ጓል ማሊ ኣደ ኣብ ሓደ እዋን ትሽዓተ ማናቱ ምግልጋላ ተቓሊሑ። እታ ሓሊማ ሲሰ ዝተባህለት ጓል 25 ዓመት ኣደ ኣብ ሞሮኮ ኣብ ዝርከብ ሆስፒታል ሓሙሽተ ኣዋልድን ኣርባዕተ ኣወዳትን ከም ዝተገላገለት እዮም ሓካይም ሓቢሮም። እታ ኣደ ኣብ ሆስፒታል መውለዳን ከተማ ባማኮ፣ ድሒራ ድማ ኣብ ሆስፒታል መውለዳን ሞሮኮ ብዝተገብረላ ምርመራታት ሸውዓተ ማናቱ ከም ዘለዋ ጥራይ ከም እተሓበራ ዝገለጹ ነቲ መስርሕ ሕርሲ ዘካየዱ ክኢላታት ጥዕና ሞሮኮ፣ ተወሰኽቲ ክልተ ናጽላታት ምስ ተገላገለት ከም ዘሰንበዶም እዮም ሓቢሮም። ኣብዚ እዋን ድማ እታ ኣደን ውላዳታን ኣብ ጽቡቕ ኩነታት ከም ዝርከቡ እውን ገሊጾም። ቅድሚ ሕጂ ኣብ ዓለም ክብረ ወሰን ሒዙ ዝጸንሐ ብዝሒ ኣብ ሓደ እዋን ካብ ሓንቲ ኣደ ዝተወልዱ ማናቱ ሸሞንተ ምዃኑ እዩ ዝግለጽ። ዘደንቕ ዜና። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዚና ኢና ነመስግን። ስዒቡ ዘቕርብ መደብ መኣዝን ልምዓት እዩ ክኸውን። ብወገነይ ግን ሰላም።